ምርጫ አብዋን ለበዳ ሕማም ኣይካየድን ዝበሃል እፁ ዝኾነ ነገር ጌጋ እዩ ኣብ ኩናት ይካየድ እዩ ካይድና ንዲና ና ዋን ኢትዮ ኤርትራ ኩናት ተኸይድና ንዲና ክንሓልፎ ይንኽእል ንምርጫ እኳ ይተዳለና እናተባሃልናስ ንኩናት ተዳሊና ዝበሃል ዘረባ እንታይ ማለት እዩ እሞ ንኩናት እንድሕር ዝግበር ነይሩ ምድላው ኣድልዩማ እቲ ምርጫ ንምንዋ ነዎ ነዎ ሓዮ ዝበሃል ዘሎ ኣጀንዳ ናይ ሓሶት ኣጀንዳ እዩ ማለት እዩ ናይ ሓይል መገደብ ኢትዮጵያ ዝተሓላለኸ እዩ ሳሙዋን ክጅምሮ ይኽእል ወዳይኡ ግን ኣይፍለጥን እናይ ኣብይ መጥቃዕቲ ህዝቢ ትግራይ ክምክት ዶ ይኽእል ኣይኽእልን ኣብ ዝብል ክዛረብ ኣይደልን እንኳን ዶ ምርጫ ነካይድና ዝብል ክንግንፀሊና ዝብልካ ሕቶ ምልዓል መሰል ኮዩ ወንጀል ኮ ይኮነን እቲ ናይ ህዝቢ ትግራይ መሰል ዓርሰ መምሕዳር ሉዋላዊ መሰሉ ኣይንደራደረሉን ኣብዩ እውን ጠጠው ክለሉ ተገብ ብዚ ሕገ መንግስቲ እዚ በዚ ዕላማታት እዚ ኮዩ ናብ ፓርላማ መፅ እዩ ኩሎም ቶም ፓርላማ ዘለዎ ሰባት ብናይ ብልፅግና ፓርቲ ናብዚ ፓርላማ ዝኣተወ ሰብ ከየለ መከላከያ ኣለና እዚ እውን ናይ ፓርቲ ወገን ክኸውን ኣይኮነን ዝግብኦ ምርጫ ክካየድ ካይድዮ ናይ ክልል ስለ ዝበለ ሕገ መንግስታዊ መሰለ እዩ ስለ ዝበለስ እዙ ሰራዊት ዘድ ከዝምት ኣብይ ሞነቱ ማእገሩ ዝኾነ ህዝቢ ትግራይ ድዩ ኣዴታት ትግራይ ድ ክቐትል ገዛ ትግራይ ድ ከቃፅል ከምቲ ደርጊ ዝገበሮ ታ ንዓና ትግራይ ኣብ ምፍራሕ ጉልበተ ይተጥፉ ፍርሕ ኣይኮነን ኣይኮነን ልቢ ምዕላ እዩ ነቱ ናይ ቲፒኤልኤፍ መግለፂ ብምሉእነቱ ንሓዞ ሰባት ወያነ ምርጫ ከካየድ እየ ኢሉ ዓሚፁ ብዝብል እዮም ዝርድዎ ዘሎ ሸፊቱ ብዝብል እዮም ዝርድዎ ዘሎ እምቢተኛ ኮይኑ ኖ ክብረት ይበልና ኣይተስየ ዳግም ማለት እዩ ቅድም ክንብል እቲ ናይ ኮረና ኣብ ዓለም ዘውፅሖሎ ስዕንቶታ ይመስል ፍላይ ድማ ከም ትግራይ ከም ሃገር እውን ዝግበርሎ ነቲ መኸተ ዝግበርሎ ስራሕ እንታይ እዩ ነገር ብዙሕ ውግና ሞ ሕዚ ድማ ብፍላይ ከም ኢትዮጵያ ኣብ ኢትዮጵያ ማለት እዩ መረፃ ኣይፍለጥ እዩ ኣብ ሕዚ ግኖት ያካየድ ዝብኦ ነት ናይ ሸርሻይ መረፃ ሃገራዊ መረፃ ማለት እዩ ይኹን እምበር ብተፈላለዩ ምክንያታት ዓመት ምሉእ ሓሊፉ ህዝቢ መዛረ ኮይኑ ኣፅዮ ኣሎ ማለት እዩ ንሓሰብ መጨረሻ ከም ዝካየድ ቃል ተኣት ነይሩ ይኹን እምበር ሕዚ ግን መረፃ ኣይካየድን ኢሉ ብልፅግና ፓርቲ ኦፊሻሊ ኣውዩ ኣሎ እዚ ምስ ኮርና ዝተገበረ ሰበብ ድዩ እንታይ እዩ ክበሃል ዝከኣል እስ ትናት ካታ ፅስታ ይመስል ፍላይ ዚ ኣነ ናይ ሕገ መንግስቲ በዓል ሙያ ኣይኮንኩን ግን ፖለቲከኛ እየ በቲ ናተይ ኣነ ዝርደአኒ ክትንታነ ክህብ ዝኽእል ንማንም ደጊፈ ንሓደ ተቃዊሞ ኣይኮነ እዚ እዙይ ክንርአ ኣለና ምርጫ ኣብ እዋን ለበዳ ሕማም ኣይካየድን ዝበሃል ዕፁ ዝኾነ ነገር ጌጋ እዩ ምርጫ እውን ነካይድ ዝበለ ንህዝቢ ስለዘይግደሽ ንሂወት ስለዘይግደሽ ተገይሩ ክውሰድ ይብሉን ስልጣን ህረፍ ስለ ዘሎ ተገይሩ እውን ክውሰድ ይብሉን በቲ ክብደት ናይቲ ሓቅታት ናይቲ ፍትዋንቲ የፍቲ ሃገር ዘሎ ኩነታት እዩ ክምዘን ዘሎ ሓደ ኣብነት ክነግረካ ናይ ላይበር እቲ ኢቦላ ዝነበረሉ እዋን እቲ ኢቦላ ዝኣተወሉ እዋን ናይ ምርጫ ፕሮግራም ነይሩ ኣፍቲ ዓዲ ናይ ሰኔት ምርጫ ነይርዎም እዚ እተን ፕረዚደንት ምርጫ ይናዋሕ ተባሂሉ ጥቅምቲ ድ ኦክቶበር 2013 ኣቢልኡ ክካየድ ነይሩ እቲ ሕገ መንግስቲ እውን ልወይ ነይሩዎ ነዚ ንክንዲዚ ዝኣክል ምንዋሕ ስምምዕ ተገይሮ እናዊሖሞ እቲ መንግስቲ እውን እቶም ፓርቲታት እውን ድሓር
ታናይ መጨረሻ ሐጹር በጽያ ካን ለዓለይትና ዋህ ዘይትና ዋህ ሉ ደረጃ ተመጽ። ስለዚህ ተን ፕሬዚደንት እት ፓርላማ አሚነን ምርጫ ሁና ዋህ አሎ ዝብን ሐሳብ ቀሪበን ናቤት ፍርድ ኸይደው ፍትዓዲ ሱፕሪም ኮርት ጠቅላይ ፍርድ ቤት ኣለው ከምዚኦም ዝበሉ ኮንስቲቱሽናል ጉዳያት እውን ጠቅላይ ፍርድ ቤት እዩ ዝውስኖ። እዚ ናብ ቤት ፍርድ ቀሪቡ ምርጫ ካብዚ ንላዕሊ ኣይና ዋሕን ትገብሩ ቲኢቦላ ዝፈጥሮ ዘሎ ሓድሽ ኩነታት ብዝተገንዘበ ይካየድ፣ ግን ምርጫ ይመሓላለፍን ኢሉ ጠቅላይ ፍርድ ቤት ውሳነ ዕሪፉ። ናበይ ይኸዳ እተን ፕረዚደንት ጠቅላይ እየን። እተን ፕረዚደንት ከዓ ኣም ፕረዚደንት ሳህለ ወርቅ ከይመስለካ ከም ኣብይ እውን ኣይኮናን ጠቅላይ እየን። ምክንያቱ ኣህዳዊት ስርዓት ኣህዳዊት ስርዓት። ስለዚ ስልጣን ካብ ላዕሊ እያ ትወርድ። ስልጣን ምክፍፋል ዝበሃል ነገር የብላን። ተሓገ መንግስቶም እውን ከማ እያ። እዚ ካብ ላዕሊ ክሻብ ታሕቲ ከፈፅመ ኣነሮ እውን ምርጫ ተኻይዱ። የስ ግን ሓደ ዘገርም ውፅኢት ነይርዎ። ኣብ ሞንሰራዶ ዝበሃል ናይ ምርጫ ጣብያ ኣብቲ ጥቃ ነታ ዋና ከተማ ሞንሮብያ እውን ማእኸል ዝገበረ እዩ። ኣብ ሓንቲ ናይ ምርጫ ጣብያ ጆርጅ ዌሃ ተኸዚ ፕረዚደንት ዘሎን ወድተን ፕረዚደንት ሮበርት ዝበሃልን ተወዳዲሮም ወዲ ፕረዚደንት ተሳዒሩ ጆርጅ ዌሃ ኩዕሾ ተፃወተ ስዒሩ ሰነት ኣትዩ ድሕሪኡ ዮወዝመይስ እንደገና ናይ ፕረዚደንት ምርጫ ምስ ተገበረ እሱ ተወዳዲሩ ስዒሩ። ሶ ምርጫ ኣብ ትሕቲ ለበዳ ሕማም እውን ይካየድ እዩ። ናይ ባዕለ ዝፈልጦ እየ ዝነግረካ ዘሎ ኣብ ካልኦት ሃገራት ከስ ይካየድ የለን ግደፎ ይካየድ እዩ። ምንም ክስታ ይብል ምስውስው ኢልካ ተጠፋፍኡ ነገር ኣይኮነን። ኣብ ኩናት ይካየድ እዩ። ካይድና እንዲና ና ዋን ኢትዮ ኤርትራ ኩናት ተኸይድና እንዲና ተኸይዱ ዋ ክንሓልፎ ይንኽእል ኣብ ኩናት ኢና ዘለና ተባሂሉ ግን ክንሓልፎ ይንኽእል እወ ይካየድ ተባሂሉ ኣብ ማእኸል ኩናት እናሃለና ናብ መርሃ ግብር ምግምጋም ኢና ኣቲና ናይ ህወደግ ስራሕ ፈፃሚ ሶ ይካየድ እዩ። ሓደ ነገር እዩ ዋላ ምርጫ ንበላዕ ንሰዓር ቀዳማይ ነገር ፅቡቅ ዝሰርሐ ይሰዓር ንምርጫው ተረዲያ ንዶ ፅቡቅ ዝሰርሐ ንህዝቡ ዘገልገለ በዓል ውለታ ኣይድርብን ህዝቢ ሶ እዙ ሓደ ነገር እዩ። ዓወት ብሓባር ተጠሚርካ መኪትካ ምውፃእ ናይ ኩሉካ ዓወት እዩ። ዋላ ምርጫ እውን ዋጋ ተትርፈሉ ትኽእል ነገር እዩ። ስለዚ እንታይ ከቅምጠል ዝፍትን ዘለኹ ኣብ እዋን ሕማም ኣብ እዋን ተላባዲ ሕማም ምርጫ ኣይካየድን ምባል ሓደ ነገር እዩ። ይካየድ እዩ ኦንዝኣዘር ሃንድ ግን ሕገ መንግስቲ ስለ ዝበለ ግድን ምርጫ ዋላ ሰብ እናሃለኸ ምርጫ ክካየድ ኣለ ኣይበሃልን። ኣብዚ ምክክር እዩ ዘድሊ ማእኸላይ ስፍራ ካብ ህዝባውነት ካብ ናይ ዓዲ ፍቅሪ ካብ ናይ ዜጋ ፍቅሪ ተበጊስካ ከመይ እንተኸድና እዩ ዝሓሽነ እዩ ክድለ ክምርመር ዘለዎ። ብልፅግና ፓርቲ ምርጫ ኣናውሐ ለኹ የሎ ከም ናይ ትግራይ ፓርቲ ቲፒኤልኤፍ ካብኡ ድማ እተን ዘለዋ በዓል ባይቶና ሳልሳይ ወያነ ናፃነት መረፃ ብሽርሒ ክነዋሓይብሉ ዝብል ነገር እሳ እንዳቅሚፀወሉ ማለት እዩ። ናብ ትግራይ ግን መረፃ ክካየድ ኣለዎ ኢሉ ቲፒኤልኤፍ እውን መግለፂ ውፅእ እዩ። ኣብ መንጎ ዝብል እንታይ እዩ ምስሊ ሕዚ ብልፅግና ስልጣን ማለት ምርጫ ኮነ ኢሉ ደፊእዎ እዩ ዝብል ዘረባ ኣሎ እውን ሙሉእ ብምሉእ ክትድርብዮ ትኽእል ዘረባ ኣይኮነን። ንምንታይ እዮ ከምኡ ዝብል ናተይ ስኽፍታታትን ጥርጣረታትን እዮ ክገልፅ ኣብዚ
ብርቱካን ሚድክስ አመጽያ ኖቨምበር 2018 ተሸማ ኦፊሻሊ እና የምርጫ ቦርድ ቼርማን ተባለ። ካብ ኖቨምበር ክሻው ሜይ ዘሎ ጊዜ ኖቨምበር ያው ተሐሳስ አን ጥቅምት ሕዳር ከባብን ወሎሞ ጥቅምት ሕዳር 2010 ይዘኹን ዘለምሰኒ ክሳብ ግንቦት 2012 ዘሎ ጊዜ ሕሰቦ ናብ ሓደ ዓመትን መንፈቕ ነቢሉ ይመጽእ። ስለዚ ምርጫ ቦርድ ሓድሽ ምርጫ ቦርድ ተጣይሹ ንምርጫ ዘድሊ ምድላው ክገብር 16 ወርሒ ንእሽተ ይኮነን እንታይ እዩ ፕላኒንግ ወታደራዊ ፕላኒንግ ኣሎ። ቀዳም ንጉሆ 12 ሰዓት ውግእ ክጅምር እየ እታ ውግእ ከዓ ዚኣ ትጅመር ንጉሆ 12 ዚኣ ትጅመር ኢለን ተወሲነ ፕላን ከውፅእ ከለዉ ካብኣ እየ ዝጅምር። ካብኣ ንድሕሪት እየ ፕላን ዝገብር። ካብኣ ናብዛ መበገስ ቦታ መኣዝ ክንደይ ሰዓት ካብዚኣ ክንምገስ ኣለና ካፍታ ዘለና ኣብዚኣ ቀዳም ንጉሆ ሰዓት 12 ተኽሱ ክንጅምር ኢልካ ንድሕሪት ኢኻ ፕላን ትገብር። ዘይትሕለፍ መስመር እያ እዚኣ ትኸ ማለት እዩ ፕላኒንግ እዚ ሚሊታሪ ፕላኒንግ ከምኡ እዩ። ኣይ ቲንክ ካሊእ ፕላኒንግ እውን ከምኡ ይኸውን ጥዑይ ፕላን ክትሰርሕ እንተ ኮይንካ ሶ ግንቦት 30 ስትኹን ግንቦት እንድሕር ክትግበር ተባሂላ እታ ምርጫ ካፍታ ዝተቆረፀት መዓልቲ ተበጊስካ ንድሕሪት ኢኻ ፕላን ትገብር ኣንድ እዚ መሰረት ጌርካ እውን ምድለዋት ትገብር። መንግስቲ እዚ ክገብር ነይሩ ብርቱካን ኣይኮነትን ትገብሮ ብርቱካን ኣብቱ ቦታ ኣብቲ ወንበር ምስ ተቐመፀት ዋላ ኣባላት መሳርሒ ተይሃለዋ ግን ዝፀንሐ ቢሮክራሲ ኣሎ ኣብኡ ኮይና ክትሰርሖ ትኽእል ነገር ኣሎ ግን ውሱን እዩ እቲ ዝበዝሕ እቲ መንግስቲ ዝፈጥሮ መዋቅር እንታይ ውደባዊ ምምዕራይ ባጀት ምድፋ እዩ ዝውስኖ። እዚ በዚ መንፈስ እዚ ዶ ተኻይዱ በዚ መንፈስ እዚ ተትካየድ ነይሩ ግንቦት ምርጫ ዋላ ግድፎ ዋላ መንጎ ኮሮና ኣትሉ ግን ክሽዑት ሒዝና ምድላው ተንገብር ነርና መብዛሕትኡ እቲ ምድላው ኣብ ግንቦት ትንኣቱ እንተለና ወይ መያዝያ እናሃለና ተወዲኡ ምኾነ ነይሩ ብድሕሪ መዓልቲ ናይ ምቁራፅ ምናልባት ኣብ መንጎ መያዝያ ኮሮና እንተኣትዩ እዚ በፂሕና ኣለና ፅቡቅ ከይድና ኢና ምክንያቱ 10 ገለ ወርሒ ረኪቡና ኢና ግን እዚኣ እውን ትተርፈና እያ። ስለዚ እታ ምርጫ በዚኣ ዘይነናዋሕ ዝብል ሕቶ ይመፅእ ያውም ቲ ሕማም ፅዑቅ እንተኮይኑ ዘየዋሳውስቲ ኮይኑ እዩ እዚ ተገይሩ ዶ እዚ ዶ ክግበረ ይከኣልን ነይሩ ክሕሰብ ዶ ይከኣልን ነይሩ። ምርጫ ኮ ዘይስገር ፕሮግራም ሃገራዊ ፕሮግራም እዩ በዚ መንፈስ ዶ ተኸይዱ ዝብል ሕቶ ኣነ ይልዕል ተረድያ ኣሎ። እዚ እቲ ምናልባት ግን ድሓር ኮረና ተባሂሉ ድሕሪ ኮረና ዝመፀ ነገር እዩ ብድሕሪኡ ምርጫ ተወሳኺ ግዜ ይመሓላለፍ ዶ ኣይመሓላለፍ ዝብል ክርክር እዩ። ኣብ ከምዚ ዝበለ ጉዳያት ውሳነ ንምዕራፍ ክልተ ነገር ኢኻ ትርኢ ብዝመስለና ኣነ ሓደ ኣብ ምንታይ ኩነታት ኣላ ትዓዲ ኣብ ኣሜሪካ ያው ዝየላ እሞ ንሕና ኣሜሪካ ርኢኻ ሕና ምርጫ ክነካይደ ይንኽእልነ ይበሃል ኣብ ኣሜሪካ ዘሎ ኩነታት ዲፈረንት እዩ
አብ እንግሊዝ ዘለ ሆነታት ዲፈረንት እዩ አብ ቻይና ዘለ ሆነታት ዲፈረንት እዩ ከዚ አብ ኢቦላ ንሃለው ሶ ናይ ዓድኻ ኩነታት ትሕማም ትለባድነቱ ኣብ ምንታይ ደረጃ በፅሒ ኣሎ ክሳብ ክንዲዚ ምርጫ ከይንገብር ዝዓግት ድዩ ዝብል እሹ ምምርማር የድሊ ኦኬ ሓደ ክምርመር ዘሎ እዚ ንሪኦ ትቁፅርታት ንሰምዖ ኣለና ትኩነታት ንሪኦ ኣለና የስ ቱ ተጠንቀቁ ዝበሃል ነ ቲኣክቹዋል ዝርግሐ ናይቲ ሕማም ዘብፅሐ ዘሎ ጉድኣት ንሪኦ ኣለና እዚ ኣብ ግምት ክንእተ ኣለና እዚ ጥራሕ ግን ኣይኮነን ኣብ ግምት ክኣቱ ዘሎ ሞደል ዝበሃል ነገር ኣሎ ሰሚዖሞ ትኾኑ ኣሜሪካ ትንቢት ሰው ኢሉ ናይ ባህታዊ ትንቢት ኣይኮነን ናይ ሰሙያ ዓመት እዩ ዝሕማም እዚ በተኸዚ ዘሎ ከይዲ ድሕሪ 2 ወርሒ ድሕሪ 3 ወርሒ ከመይ ይኸውን ትከርብ ትግራፍ እንታይ ይመስል ትሞትን ትሕማምን እንታይ ይመስል ዝብል ምክንያቱ ናይ ከዚ ኣይኮናን ክንርኢ ናይ ከዚ ግኖት ኣይኮናን ክንርኢ ምናልባት ናይ ናሓሰ ክንርኢ እንተ ደኣ ኮይና ከምዚ ዝበለ ሞደል ዓመተ ኩሉ እዩ ኣብዪ እውን ናይ ባዕሉ ሞደል ይህልዎ ይኸውን ደብረፅኤን እውን ናይ ባዕሉ ሞደል ይህልዎ ይኸውን ካብዚ ተበጊሶም ንንመይኖም ይሓስቡ ኣለዉ ይከራኸሩ ኣለዉ ክኾኑ ይኽእሉ ግን ዋስኪ ኮፍ ንበል እንታይ እዩ ተኣመተ ናይቲ ዝርግሐ እንታይ እዩ ትኩነታት ዘሎ እንታይ እዩ ተኣመተ ናይቲ ዝርግሐ እዚ ደብረፅኤን ኣብዪ ንጥራሕ ኣይኮንኩም ዘለኹ ባይዘ ወይ ኩሎም ይምልከተና ዝቡ ኣካላት ኮላይቶም ተቃውምቲ ኣብ ስልጣን ዘለዉ ተቃውምቲ ምሁራት ናይ ሕክምና ሰሙያ ኢንተርናሽናል ኢንስቲትዩሽን ስኮ እኒአውና WHO ኮ እኒአው ኣመተ ኮ ኣለዉ ሞደል ስኮ ኣለዉ እዚ ሒዝካ ምይጥ ይግበር ብሓላፍነት መንፈስ ሃገር ብምድሓን መንፈስ ብናይ ሓድነት ብናይ ሕውነትን ብናይ ምክባርን መንፈስ ይግበር ስለዚ ኣብዚ ኩነታት እዚ ስግኣት እኒአና ምስ ህዳሴ ግድብ ዝተኣሰረ ስግኣት እኒአና ምስ ሰንበጣ ዝተኣሳሰረ ስግኣት እኒአና ምስ ኮሮና ዝተኣገስ ስግኣት እኒአና ምስ ፖለቲካዊ ዘይምርጋእ ማሕበራዊ ዘይምርጋእ ዝተኣሰረ ምስ ናይቲ ፖለቲካና ናቐጠነነ እናተበጣጠሰ መኸዱ ስለዚ ኣነ ከም ዜጋ ይሕስበኒ እዩ ምናልባት ምርጫ ነዙይ ክነሳጣጥሞ ካብዚ ምንጫ ትወፂና ሓደ ስዒሩ ኣሎ ሒስኮ ክንብል ዕድል ይበና ህወት የድሕን ካብ ቀውሱ እውን ከውፀና ይኽእል እዩ ካብ ናይ ኮሮና ሳዕብየን እውን ናይ ምክልኻል ዓቕምና የጥንክሮ ይኸውን ክልተ መማረፂ ኣሎ መረፂ ኣካይድካ ንኮረና ንባዕሉን ድሕሪ ኮረና ንዝመፅእ ጣጣን ናይ ምምካት ዓቕምኻ ምሕያል ሓደ ነገር እዩ ምርጫ እናዊሕኻ ከምቲ ዘለካዮ ኮይንካ ሃይ ሃየ ሻማ ሻማ ኢልካ ተሓጋጊዝካ ንዕኡ ምቕታል እውን ክህሉ ይኽእል እዩ ክልቲኡ ከዓ ምዝማድ ክህሉ እዩ ንምንታይ ሓደ መገዲ ንርኢ ንምንታይ ንናይ ባዕል ነቆም ጥራሕ ነጠናኸር ኮንሰልዴት ንግበር መከራኸሪ ንምንታይ ከምዚ ይኸውን ሃገር ንምንታይ ከምዚ ኢላ ተዳፊኣ ናብ ክራይስስ ንእትዋ ዝኣክል ፅዕንቶ ዝኣክል ፅዕነት ኮን እኒዋ ዝዓዲ ዝኣክል ፀገም ኮ ፀቕጢ ኮ እኒዋ ዝዓዲ እዙ ቲ ሓደ ክብሎ ዝደሊ ዋይ ትግራይ በይና ሒዝና ኮ ትግራይ ነድሕናን ንኢትዮጵያ ሒዝና እውን ወር ንካልኦት ክልላት ትግራይ ድሒንካ ንካልኦት ኢትዮጵያ ድሒንካ ንትግራይ ጠንጢንካ ኮ ኢትዮጵያ ኣይትድሕንን ከምዚ ዝበለ ኣተሓሳስባ ክህሉ የብሉን የስ ትግራይ ነድሕን
ንጹህ ግን ኦሮሚያው ነደን ሶማሊያ ነደን አፋር ነደን አማራ ነደን ኩሚ ገርና ንጠመር ዶክተር አብይ አህመድ ኢሉን ሃይ ትግራይ ብልጽግና ፓርቲ ዘሃለ ናይ መንደር ትግራይ ተካይዶ መረጻ ይመስል ናይ መንደር መረጻ ስለሆነ ሲ በኃይል ህምከቲ ህጭፍላይ ዝብል ተሓሳባት ይንጻራ ነይሩ ከመይ ሃትሪ እዚ እቱ ትፒኤልኤፍ ዘውፅኦ መግለፀን ይበየ ክርድኦ እውን ፈቲነ ዝተረዳእኮ እውን ይመስለኒ ኣደነው ነቱ ናይ ትፒኤልኤፍ መግለፂ ብምሉእነቱ ንሓዞ ሰባት ወያነ ምርጫ ከካይድ እየ ኢሉ ዓሚፁ ብዝብል እዮም ዝርድዎ ዘሎ ሸፊቱ ብዝብል እዮም ዝርድዎ ዘሎ እምቢተኛ ኮይኑ ስለዚ ኣብቲ ዝፀንሐ ፀረ ወያነ ዝበሃል ፕሮፓጋንዳ ተወሳኺ መሟሟዋቒ መዳመቒ መቀመም ነገር እዩ ዝኸውን ዘሎ ኖ ነዞም ከምዚኦም ዝበሉ ጀስት መስመስታታት ርኢና ኣይንጋገ እንታይ እዮም ትፒኤልኤፍ ዝበሉ ምርኣይ ኢምፖርታንት እዩ ኣነ ብቴሌቭዥን ሰሚዕያ ኣንድ ድሓር እውን ኣብ ኢንተርነት ንበይ ኣለኹ ኣነ ኣይ ኒድ ቱ ሪፈር ነዛ ወረቐት እዚኣ ሰብ ደጊሙ ኸንብ ኣይደሊ ሓሙሽተ ነጥብታት ኣለዋ ተቐዳመይቲ ነጥብታት ተቐዳመይቲ ነጥቢ ታዋና መእሰሪ ናይ ተቐዳመይቲ ነጥቢ ክንብ ኣይደሊ ነዚ ሕገ መንግስቲ ሙሉእ ንሙሉእ ንምፍራስ ዝግበር ዘሎ ዘሎ ጉያ ብቕልጡፍ ደው ኢሉ ደው ኢሉ ሕዚ እውን ለበዳ ሕማም ቫይረስ ኮሮና ብዝተዋደደ መገዲ ንምክልኻል ኮነ ሃገራዊ መረፃ ኣብ ክሊ ስርዓት ሕገ መንግስትና ዝፈቕዶ ኮይና ንምግባር ኣብ ዝከኣለሎም መገድታት ኩሎም ፖለቲካዊ ውድባት ብናይ በዓል ዋናነት መንፈስ ክሳተፉ ብምግባር ካብ ግልፂ ናይ ጥፋት ሓደጋ ንምድሓን ሃደራ ሃገራዊ መድረኽ ክመቻቸ ንፅውዕ ቁፅሪ ሓደ ናይቱ ትፒኤልኤፍ ዝሃቦ መግለፂ እዚ ቱፓንች ላይን ትዋና ዘረባ እውን እዚ እቲ ካሊእ ጠጠብሉ ይፅናሕ እዚ ንግበር ደብረፅን ናይ ሓደ ሞደል ክህልዎ ይኽእል ኢለካ ተረዲያ ኣብይ ሓደ ሞደል ክህልዎ ይኽእል ዋ ጆሃር እውን ሰሙያ ኮ ማኺርና ኢና ዝቕዋም እዚ ዝንሕዝ ዘለና ኢሉ ክዛረብ ሰሚዐ ኣሎ ምፅራፍ ኣይድልን ኣፈላላይካ ሰሚዒኻ ኣኽቢርካ ግን ኮፍ ኢልካ ትዛረብ እዚ እዩ ልደቱ ሽግግር መንግስቲ ይመስረት ስለ ዝበለ ክኩነን የብሉ ትግራይ ምርጫ ክካይድ የ ናይ ክስታይ ዘንጢልካ ውፅኢኻ ክኩነን የብሉ እስክንድር ነጋ ናይ ባላደራ መንግስቲ ይቋቋም ስለ ዝበለ ክኩነን የብሉን እዚ ኮ ሰሪሕዎ እዩ ድሕሪ ምርጫ 97 ኮ ኣዲስ ኣበባ ኮ ብናይ ባላደራ መንግስቲ ተመሓዲር እያ እንታይ ኣሎ ይሰማዕ እቶም እንኦፌኮ እንኦነግ ዝብልዎ ዘለዉ እውን ይሰማዕ እንታይ ኣሎ ንምንታይ ሱም ንላጣጥፍ ሃገር ኮያ ፅባሕ ንጎ እንታይ ከም ዝመፃ ዝሃርገ ተዓዲ ትህሉ ዶይ ትህሉ ኮይ ንፈልጦን ከመይ ገርና እናስሓቕና ብዋዛዋዛ ሰው ኢልና ዝሓደጋ እዚ ዝመፀ ይምፃ ኢልና ንኸዶ ኣነ እዚ እቲ መሰረታዊ ጉዳይ ዝመስለኒ ካልኣይ ኢምፖርታንት ነገር ተቐሚጡ ዘሎ ከምዚ ዝበለ መድረኽ ኣድላይ ምዃኑ ግልፂ ኮይኑ
ነፃን ግልጽን መረጻ ፍጸም ዘኽል ዝተፈለ ናይ ኣዋዳድዋ ናይ ምፍጣር ኣድላይነት ኣብ ስምምዕ ተበፂሑ ሉኣላውነት ሃገርን ሰላምን ንምኽባር ከምኡ ውን ኮረና ንምክልኻል ኣድላይን እኹልን ትኩረት ብዝሃበ መልክዑ መረፃ ንምስላት ዘኽእል ምድላው ክጅመር ፃውዒቱ ንገብር ምትእምማን እቲ መረፃ ብእዋኑ ዝካየድ ምዃኑ ነቲ መረፃ ዘድሊ እኹል ምድላው ዝግበር ምዃኑ ነዚ ክንከታተል እውን ዘኽእለና እቲ ምርጫ ቦርድ እውን ነዚ ንምግባር ጣቕሚ እንተኽእሎን ክህልዎ ዘድሊ ኣዋዳድባ ዘድሊ ምርዳእ ንፍጠር ምትእምማን ክህሉ ምእንታ እዩ ዝበሃል ዘሎ ኣነ ዝተረዳእኽዎ እዩ ፋይን ዘራዳድአና ንተኣማመነሉ ኣዋዳድባ ናይ ክትትል ስርዓት ይሃልወና ምእንታን ሓደ እቲ ሓደ ካራ ይስሕል ኣሎ እዩ ዝበሃል ምጥርጣር ከይፍጠር ምትእማን ክፍጠር እዩ ዝብል ዘሎ ታሳልሰይቲ እዚ እንተይኮነ እንተተሪፉ ናምበር ዋን ናምበር ቱ ኣለዉ እዚ ዘይኮነ እንተተሪፉ ቀደሙውን ሕጋዊ ገዛኣ ፓርቲ ብዘይ ሕጋዊ መገዲ ኣፍሪሱ ንባዕሉ ከም ወራሲ ዘቐመጠ ኣካል ድሕሪ መስከረም 25 ኣብ ስልጣን ከፅንሖ ዝኽእል ዋላ ፀቢብ ዕድል እውን እንተኾነ ዘየለ ስለ ዝኾነ ፀገም ሃገር ንምፍታሕ ናብ ዝኸበደ ኩነታት እተኣትወሉ ምፍጣሩ ዘይቐሪ ይኸውን ህወሓት ከምዚ ዓይነት ኩነታት ክፈጥሮን ዝኽእል ህውከት ንምእላይ ኣብ ዝግበሩ ሃገራዊ ፃዕርታት ውሽጢ ብፅሒቱ ብቕንዕና ንምፅዋት ድሉ እኳ እንተኾነ ህዝቢ ትግራይ ብመስዋዕትነቱ ዝተኸሎ ሕገ መንግስታዊ ስርዓት ዝረጋገፀሉ መሰል ዓርሰ ውሳነ ምሕደራ ከም ብዋዛ ክድርብዮ ኣይፈቅድን ነዚ እንትበሃል ምስ ህዝቢ ትግራይን ንህዝቢ ትግራይን ዓርሰ ምሕደራ ሙሉእ ፍልጦ ምዝቡ ሓይልታት ፖለቲካ ብምዃን ክልላዊ መረፅ ሓዊሱ እዚ ንመሰል ናይ ህዝብና ካብ ሕምስምስ ንምድሓን ዘኽእሉ ስራሕቲ ብብርቂ ክልል ንምስራሕ ምድላው ክግበር ወሲኑ ኣሎ እዚ ምንቅስቓስ ወፍሪ ፀረ ኮረና ከምኡ ውን ተቐባልነት ዘለዎ መትከላት ሕገ መንግስቲ ብዘማልእ መልክዑ ዝፍፀም ይኸውን እዩ ዝብል ዘሎ እንታይ እዚኣ ቀዳማይ ነገር ኣቕሚት ኣሎ ካልኣይ ነገር ኣቕሚት ኣሎ እዚ እንተዘይኮይኑ ድሕሪ 25 መስከረም ብሕገ መንግስቲ ተቐባልነት ዘለዎ መንግስቲ የለን ኦኬ ምስ ካልኦት ኣሕዋትና ክትሰራሕ ቅርባት ኢና ነቲ ዓዲ ካብ ክራይሲስ ንምድሓን ግን እዚ እንተዘይኮይኑ ዝተረፈና መማረፂ እዚ እንተኮይኑ እዚ ክንገብር ኢና ምርጫ ክንገብር ንግደድ ኢና እዚ ናይ ህዝቢ ትግራይ መሰል ዓርሰ ምሕደራ ናይ ምኽባር ግቡእን ሓላፍነትን ኣለና ዝብል ነገር እዩ ዝቐምጥ ግቡእ ኣለና ግዴታ ኣለና እዩ ዝብል ዘሎ እዚ ትንገብር እተለና ግን መትከላት ሕገ መንግስቲ ብዘኽብር መገዲ ኣብ ውሽጢ ትግራይ ዝንቀሳቐሱ ንመሰል ህዝቢ ትግራይ ጠጠው ዝበሉ ውድባት እውን ብዝሓቁፍ መገዲ ኢና ክንገብሮ ክንግደድ ኢና እዮም ዝብል ዘሎ ሶ ተራብዐይቲ ሓላፍነት ከይቲ ዝንጉዑ እያ ተሓምሸይቲ ነዚ ንብሎ ዘለና መሰረት ጌርና ምስ ካልኦት ውድባት ሓይልታት ብሕብረት ሃገር ንምድሓን ንምስራሕ ቅርባት ኢና ትብል እያ ሶ ጅስት ኣብ ሚዛን እዩ ክቕመጥ ዘለዎ ተዘረባ ኣብ ሚዛን ኣነ ኣይቲፒኤልኤፍ ኣባል ይኮንኩን ኦኬ ኣይቲፒኤልኤፍ ጠበቃ እውን ይኮንኩን ነፃ ሰብ ፀረ ኣብዩ እውን ይኮንኩን ኣምኖት ኤጌንስት ኤኒበዲ ግን ዓደ ይፈቱ ከም ትግራዋይ እውን ከም ኢትዮጵያ እውን ሃገራይ ክትፈርስ ኣይደልን ትግራይ ከዓ ክትጭፍጨፍ ኣይደልን ፊኒሽ ታይቱ ከመይ ዓይነት ረዳዳ ኢና ክንወስድ ዘለና ዝብል እዩ እዚ ተረድአ ንመንግስቲ ትግራይ እውን
زمسان حسابيه سمعن انتليون ابي نتم تقامت حسابيه كاو كل لعلقن حزبي تيبيا قسمو يدلي قفلت يدلي طيب بهالكم زلو حزب تقرايك سمعو يدلي سو زيتو خون خون زلو اتحزا ناي ناي تو نغر ناي ناي هو حات زوصو مغلسي انا كميديا رخيو زرلن ريتو يبقالو بزعبا ابي استزارو وونك زاربي اي نشغغر منغستي اور ناي بالا درا منغستي وين اي كلل مرجا ممار استاتيا ترديان ممار استاتيا انتايتلد يوم توم كوموز بلزلو ابيون انتايتلد ناي وعلق وام كر توم قالو تون سم مسليو and al hige mengistawi maqaf koyna kemi gerna negwarar sone neqararbo tahasabi qarru zallomber amidiya wsiha mkhunnan namqirabay ayusid naw irqi ayusid naw salam ayusid qidmilamu intazari nay hayl magaddab etiopia zit halal khay ሳሙዋን ከጅምሮ ይኸል ወዳይ ኡግነ ይፍለተን እገለን እገለን ይልካት ጸራሖም ኃይልታት ከጅምሩ ወይኸሉ አብ መጨረሻ ግን ብዙሓት ሐድሽት ኃይልታት ካአቱ ወይ ጠበንጃ ዘህምል ስለዚ እናይ አብይ መጥቃዓቲ ህዝብ ትግራይ ክምክት ደ ይኽእል ኣይኽእልን ኣብ ዝብል ክዛረብ ኣይደልን زار ايدلن ايكونني ياخذ بزي عين الجمامات ياخذ سن ساعتنا عين الجمامات ياخذ كم زيغاتات بزي عين الجمامات انه كلنا يواصلنا لذلك تمجدي تعنتو زحبركو كون زلو እዚ አጨርባ ምርጫ ምድለዋት ወዲና ዝብል ዘረባ ሰሚዐዮ አይኮነን ንምርጫ ቋይ ተዳለና እናተባህልና ስንኩና ተዳሊና ዝበሃል ዘረባ ታይ ማለት እዩ እሞን ኩናት እንድሕር ዝግበር ነይሩ ምድላው ኣልዩማ ቱም ርጫ ንምንዋ ነዎን ነዎ ሓዮ ዝበሃል ዘሎ ኣጀንዳ ናይ ሓሶት ኣጀንዳ እዩ ማለት እዩ እሞስ ኣብ ከምዚ ዝበለ ሓደጋ ኢና ዘለና እሞ እናተባሃለ ኩናት ኣቲና ስክንስዕር ኢና ዝበሃል ዘረባ እንታይ እዚ اين حسب وبصرو زبل زلخو بزي عامر رجع بورد اكاميت وزيره برتقان استزاراتن حد حد نغرك مبالد لاي تحق منغستي بوليتيكا وسندي انا ناي حق منغستي بعلمو يكونكم بوليتيكا ناي جن አፍተ ህገ መንግስቲ ዘለው አንድታት ታይ ማሆኑ ይፈልጣሉ ቶም አንድታት ካ ፖለቲካዊ መሰል ዜጋታት መኽባር ሰብአውን ፖለቲካውን ዜጋታት መኽባር መሰል ዓርሰው ሳነ እንኮላይ ናይ ባዕልኻ ዓርሰ መምሕዳር ሉዓላዊ ስልጣን ዘለዎ ዓርሰ መምሕዳር እዩ ዝብል ፌደራል መንግስቲ እንትበሃል እንተሎ ፌደራላዊ ዴሞክራሲያዊ ሪፐብሊክ ኢትዮጵያ እንትበሃል እንተሎ ተዲስ ኣበባ ዘሎ መንግስቲ ኣይኮነን
አብ ትግራይ ዘሎ መንግስት አካል ናይ ዘፌደራል መንግስቲ አብ ኦሮሚያ ዘሎ ክልላዊ መንግስቲ ከዚ እንታይ ከም ዝገብሮ ይንፈልጥን ኢዶም ዝኾነ ይኹን ድኦም ክገድፎ ወይስ ነዚ መሰል እዚ ክዋግኡሉ እዮም ክጣበቕሉ እዮም ንርኢ ግን ናይ ኦሮማዊ ክልላዊ መንግስቲ ኣካልቲ ፌደራል መንግስቲ ናይ ኣምሓራ ናይ ሶማልያ ወዘተ ኣካልቲ ፌደራል መንግስቲ ኮንስቲቱት ባይ ዘ ኮንስቲቱሽን ሉኣላዊ ስልጣን ኣለዎም ፌደራል መንግስቲ ትበሃል ተሎ ኣዲስ ኣበባ ዘሎ መንግስቲ ኣይኮነን ኩሉ እዩ እወ ፌደራላዊ ዴሞክራሲያዊ ሪፐብሊክ ተን ፌደራል ስቴትስ ኣካልቲ ፌደራል መንግስቲ እየን ግን ከዓ ናይ ስልጣን ክፍትፍል ኣሎ ስልጣናት ኣሎ ናይ ፌደራል ዝበሃልቲ ናይ ማእኸላይ መንግስቲ ስልጣን ኣሎ ናይ ክልል ስልጣን ኣሎ እቲ ክልል ሉኣላዊ እዩ እዚ እዩ ነቲ ፌደራላዊ ሕብረ ብሄራዊ ፌደራል ስርዓት ዘብለና እዚ እንኳ እንዶ ምርጫ ነካይድና ዝብል ክንግንፀሊና ዝብል ካ ሕቶ ምልዓል መሰል ኮዩ ወንጀል ኮ ይኮነን ፀረ ሕገ መንግስቲ ኮ ይኮነን ብናይ ኢትዮጵያ ሕገ መንግስቲ ወንጀል ኣይኮነን ሲዳማ ናይ ክልል ስልጣን ይወሃበ ይግባአና ኢሎም ይወሃበና ኣይኮነ ወሃቢ የለን ይግባአና ክነቆም ኢና ኢሎም ተዘየሎ ኢሎም እቲ ናይ ክልል መንግስቲ እዩ ሬፈረንደም ኣካይዱልና ኢሉ ዝጠይቀ ሬፈረንደም ኣካይዱ ኢሉ ፌደራል መንግስቲ ስለ ዝፈቐደ ኣይኮነን ስለዚ እቲ ናይ ህዝቢ ትግራይ መሰል ዓርሰ ምምሕዳር ሉኣላዊ መሰሉ ኣይንደራደረሉን ዝበሃል ዘረባ ካብዚ ዝብገስ ካልእ እውን ክብሎም ተገብአ ካልኦት እውን ዓብይ እውን ጠጠው ክብለሉ ተገብአ በዚ ሕገ መንግስቲ እዚ በዚ ዕላማታት እዚ ኮ እዩ ናብ ፓርላማ መፅ እዩ ኩሎም ቶም ፓርላማ ዘለዎ ሰባት ብናይ ብልፅግና ፓርቲ ናብዚ ፓርላማ ዝኣተወ ሰብ ከየለን ግንቲ ሃገር ዶ ትፍረስ ከምዚ ዝበለ ፋሕጭን ግራሕ ምስ መፀ እንታይ ትገብር ይፍረስ ዶ ትብል ኖኖ ንፅንሓ ክሻ ምርጫ ዝካየድ ተባሂሎም ምኻድ ፅቡቅ እዩ ኣዞ እዩ ናይ ሕገ መንግስቲ ትርጉም ዝምልከት ክዛረብ ይደሊ እቲ ሕገ መንግስቲ ሌጋሊስ ትካል ይርእዎ ገለገለ ዓለም ዝተፈለጡ ናይ ሕጊ ሰብ ሙያ ኖ ፖለቲካዊ ሰነድ እዩ እቶም ሕጊ ዘይንፈልጥ ፖለቲከኛታት እውን ይምልከተና እዩ ዋትኤቨር ኣነ ነቶም ሰብ ሙያ ኣኽብሮት ኣለኒ ንዕኦም ንምንኣስ ኣይኮነን ግን ንሕና ዝበልናዮ ሕገ በዓል ሕጊ ሙያ ዝበሎ ስምዑ ኢልካ ውሓጥዎ ክበሃለ ይክን ፖለቲከኛታት እኒኦ እንዲኦም ፖለቲካዊ ሰነድ እዩ ክንዲዚ ዝኣክል ጉዳይ ፅኢልካ ዝበለ ኣይኮነን እዚ ኣዘርሃንድ ካልእ እውን ኣሎ ሓንቲ ናይ ላይበርያ ጠቂሰልካ ናይ ላይበርያ ተን ፕረዚደንት ምርጫ ከናውሓ መስበለ ኣይተናውሓን ኢሉ ሱፕሪም ኮርት ናይቲ ሃገር መንስሙ ናይቲ ሃገር ጠቅላይ ፍርድ ቤት ከልኪልዎን እሺ ኢለን ተቐቢለን ምርጫ ኣካይደን ኣብ ኢትዮጵያ ሕገ መንግስቲ ናይ ምትርጓም ስልጣን ንጠቅላይ ፍርድ ቤት ኣይተዋሃበን ንፌደሬሽን ምክር ቤት እዩ ተዋሂቡ ፖለቲካል ዲሲሽን እዩ እዚ ፖለቲካ ቅዋሚ እዚ ሕገ መንግስቲ ምትርጓም ጊበን እቲ ሕገ መንግስቲ ዘለዎ ፖለቲካዊ ትሕዝቶ ኣብ ግምት ብምእታው እዚ ንገበር እዩ ተባሂሉ ስለዚ እቲ ሕገ መንግስቲ ፖለቲካዊ ኮንትራክት ስለ ዝኾነ እዚ ተራ ሌጋሊስቲክ ዘርባ ኣይኮነን ናይ ፖለቲካ ኣጀንዳ ስለ ዝኾነ ፌደሬሽን ምክር ቤት ብዝሓውስ መገዲ እዩ ክትርጎም ዘለዎ ዝብል ተቐሪፁ ኣለዎ እዩ ምክንያት ሕጊ ሌጋል እዩ ሌጋሊስቲክ እዩ ጥራሕ ናይ ሕጊ ትርጉም እዩ ናይ ተራ ናይ ሕጊ ትርጉም እዩ ተባሂሉ ፖለቲካል ዶኩመንት እዩ ካብ ዝብል ብርቱካን ሚዲክሳ ፈተናታት ከጋጥሚ
ጠጠው ክትብል ይጽበያል አመት ከጠጠው ክትብል ይጽበያ ምሳውን ለባማት አበይት ሰዋት አለው ፉትቦርድ ጠጠው ኩሉ ይጽበያ ግን ዛዓርፍ ዝዕንቶ ቀሊል ጌርና አይንወሰዱ ጠቅላይ ፍርድ ቤት ፕሬዚደንት ምክትሉት መንግስት እንድሕር ዘይደግፉ በቲ በቲ ሓስል እንድሕር በዚዩ ናይቱ ፕራይም ሚኒስተር ሓስል ፀቕጢ ከኣስረካ የ ኣይኮነን ግን ሓስል ምግባር ሓራስ ምግባር ስርሑ ከይሰረ እንድሕር መፅ እዩ ኣብዚ ጉዳይ እዚ እንታይ ውፅኢት ይክመፅእ ግን ቱ ኢንዲፐንደንስ ናይቶም ትካላት ኮምፕሮማይዝ ድኸውን ካብቲ ዝነበርናዮ ናይ ሓደግ ዘበን ክንወፅእ ንደሊ ኣብይ እውን ከምኡ እዩ እንታይ ድ ዝበሎ ንባለማ ንስኻ ዝነበርካዮ ፓርቲ እኮ ንብርሃኑን ንዳውድ ኢብሳን ኣብ ቤት መእሰርቲ ወይ ሽብርተኛ ኢሉ ዝኣወጀ እዩ ናቱ ፓርቲ እውን እዩ ናይ ኣባዱላ ፓርቲ ናይ ኣዲሱ ለገሰ ፓርቲ ናይ ሃይለማርያም ደሳለኝ ናይ ወዲ ዜናዊ ፓርቲ እዮም ከምኡ ዝገብሩ ካብዚ ንውፃዕ እዩ ዝበሃል ዘሎ ነፃ ተቋማት ይሃልውና እቲ ናይ ፕራይም ሚኒስተር ኦፊስ ነዚ መትከል እዚ ጠጠው እንድሕር ዘይሉ ሓስል እንድሕር ገይርዎ ንምርሳሕ ክመፅ እዩ ሃገር እያ ትጉዳእ እዚ እዩ ማጆሪቲ ኣለና ኮይሉ ተዛሪቡ እዩ ሓይል ኣለን ኮይሉ ተዛሪቡ እዩ ተዳለየ እየ ኮይሉ ተዛሪቡ ተወሳኾም እንታይ ኦም ክገብሩ ገለገሊኦም ብክእሉ ይኽእሉ ዊዶንት ኖ ኣይንፈልጥን ስርኣናዮ ንሰምዖ ግን እቲ ቋንቋ እቲ መንፈስ ግን ኢንዲፐንደንስ ናይ ትካላት ንኽብር ኣይኮነን ትተግባር ከምኡ ኣይኮነን ዋይ ያየ ሰው ክንደ ሻዕዩ ናይ ውሓስ መበት ተዋሂቦ እናሃለ ክንደ ሻዕዩ ዘበለ ስማዕ ዶ ኣንዳለም ናይ ፓርቲ መራሒ እዩ ነይሩ ኣንዳለም ኣረገ እስክንድር ነጋ ጋዜጠኛ እዩ ነይሩ ኣንዳለም ጋዜጠኛ ኣንዳለም ፓርቲ መራሕን ጋዜጠኛ እስክንድር ነጋን ብፀረ ሽብር ኣዋጅ ተኸሲሶም ተኣሲሮም ተፈቲሖም እስክንድር ነጋ ከመይ ዝበለ ምክልባት እዩ ዝበፅሐ ዘለኹ እዚ ቴልሚ ያየ ሰው ከመይ ዝበለ ምክልባት ሓደ ጋዜጠኛን ሓደ ናይ ፖለቲካዊ መራሒ ኮይኖም ተገልቢጦም መፅብናሉ ከመይ ዝበለ ምክልባት እዩ ዘጋጥሞ ዘሎ እዚ እንታይ እዩ ለውጢ ድዩ ሓድሽ ነገር ድና ንርኢ ዘለና ኣይኮነን ዳዮም ዝብሉ ናይ ኦሮሞ ምስል ኣሎ ቀልቀሎ ስልቻ ቀልቀሎ ዝበሃል ዘረባ ኣለዎ ሶ ኣይኮነን እዚ ኣነ ንኣብየ ጥራሕ ኣይኮንኩን ዛ ንኩሎም ዜጋታት ኢትዮጵያ ነቶም ልሂቃን እውን ኣይኮነን ማእዚና ዳኣ ጠጠው ንብል ማእዚና ዳኣ ብሓባር ዓድን ምድሓን ጠጠው ንብል ከምዚኦም ዝበሉ ኣበሳታት ከይወሩና ነቲ ስርዓት ከይወርዎ ከም ማእዚና ንከላኸል ንኣብይ እውን ነቶም ስ ኣብይ ዘለዎ ሰባት ነቶም ካብ ኣብይ ወፃእ ዘለዎ ሰባት ነፃ ተቋማት ነፃ ፕረዚደንሲ እቲ ፕረዚደንሲ ስራሕ ይስራሕ ስልጣን ኣለዎ ኮይኑ ኢትስ ኣን ኢምፖርታንት ኢንስቲትዩሽን ቱ ጁዲሻል ሲስተም እቲ ናይ ፍትሕ ስርዓት እቲ ናይ ምርጫ ስርዓት ናይ መከላከያ ተቋም ዓይነ ኣመራሳሕ እዮም ዓይነ ኣራክሶም እንደገና ናብቲ ዝነበረ ጭቃ ዓይነ መለስ ናይ ማን ምውፃእ ክኸውን እንተደ ኮይኑ እዙ እዩ ለካቲ ወርሒ ምስቲ ናይ መበሪ ሓሙሽተ ዓመት ተታሒዙ ተረኸብና ነርና ምሳኻ ሞ ሽዑ ዝወልካየ ነገር ነይሩ ብፍላይ ኢትዮጵያ ከም ኢትዮጵያ ናይ ዘሎ ናይ ዘዋቐር ንኣፍሪካ ዝኒ ርፅምታት ኩሉ ዝሕምዝቆሉ ዓዲ ኮይና ኣላ እዚ ድማ ከይዲ ኮይኑ ዓዲ ክፍትና እዩ ዝብል ነገር ነይሩ ከም ዘጋጠሚ ኮይኑ ሽዑ ናይ ኤርትራ ፕሬዚዳንት እስያስ ኣፈወርቂ ኣዲስ ኣባት ነሩ ሽዑ እውን ትዛረቡ ነገር ብፍላይ ድማ ፍት ናይ ኢትዮጵያዊ ጉዳያት ኣትዩ ኢዶእትዩ ዛረቡ ነገር ነይሩ ሞ ሕዚ ድማ ከም ጋጠሚ ኮይኑ
بمقنا دكتور عبد الحمد مرصاي كيرن وزلو الوقت لما سياسه افورقي عند ساعه نيرمو كويت عزك هذا غير زغر من غري دحرت انا يطري ركبهم ابي بالي خيد تزار وزر وانير بقى دحرق دي مزيام كفينل كردي نايو من عينت خدي من ايام من ابغزو ايلو بلسغنا ناتكم يناي اورومي تاي اورومي ايلو ناي اورومو ترحدي ناي اورومو ايلي تزاري ناي كال اوتا يكونن ناي تاغارو ناي كونن ايتو ستاي بتعمل كاب حدا مراحي زي يوص زروي زياده حرم اسياس من رخاوم تمالها عا دحرم الرخاوم عديت تسليم كي تخدنا كذا خي كاصل ندلينا جنت دالينا هنا ايلو تحيز زراسي اي طومون اي تغاغ اي اخبل كلتا نقر يا اخبل ايتيوبيا حقا منقست الله بزعبات حقا منقست من محياش اينا نزار زلنا ارترا حقا منقستي بالله ኢትዮጵያ ናይ መረጻ ፍርዓት አለ ንርጫ ቦርድ አለ ናይ መረጻ ሕግ አለ ንርጫ አትውን ተካይደ ይሕመቅ ይጽብቅ ኤርትራ ግን ንርጫ ዝበሃል ይበል ተቋሙ ነው ይብላል ኢትዮጵያ ሕብረ ፓርቲያዊ ፍርዓት ይሕመቅ ይጽብቅ ግን ናይ ሕብረ ፓርቲያዊ ፍርዓት ነይሩ ኣብ ኤርትራ ተቋሙ ዝበሃል ፓርቲ የለን እንኳን ደታዋሙ ፓርቲ ሁሉ አውሽቱት ፓርቲ ዝነወሩ እቶ ዘልዕሉ ሰባት ማርበኛታት ናይ ኤርትራ ለጸነስ ዞም ጽይ ፈልጦም ይብዛሕቶም ይፈልጦም አበይከም ዘለው ይፈልጦም ኣብ ኤርትራ ኣብ ኢትዮጵያ ጋዜጠኛ ሃተለው ሚዲያ ሃተለው ፕራይቬት መንግስቲ እብዚ የለ እዚ ካብ ኢሳያስስ እንታይ እያ ክትምሃር ኣብይ እንታይ እዩ ክምሃር ብዛዕባ ክወቕዐኩም እየ ከቃፅለኩም እየ ድዩ ትምህርቲ ምሳለ ተምሳሌት ናይ ኢትዮጵያ መራሒ ክኸውን ዘለዎ ሰብ ዚ ድዩ ናይ ኣብይ መሻረክቲ ኢሳያስ ጥራሕ ኣይኮነን እቶም ናይ ዕራብ ነገስታት እዮም ግደፎ ተዓንቶ ዝበልኩ ሕጊ መንግስቲ ወዘተ ወዝተ ግደፎ ሞ ናይ ደቂ ኣንስትዮ መሰሉን ኮዮም ዘይኹ ሞዴልና እዚ ድዩ ክኸውን ዘለዎ ከም ህዝቢ ከም ኢትዮጵያ ናይ ኢትዮጵያ መራሒ ንዚኦም ድዩ ከም ሞዴል ክወስድ ዘለዎ እዚ ቱ ኢሹ ኣጀንዳ እቲ ጉዳይ ዘመልክቶ እዚ እዩ ናበይና ንኸድ ዘለና ዋ መንግስቲ ሃይለማርያም ኮ ብመስርሕ ኮ እዩ ናብቲ ዝኾነ በፂሑ ኢህኣፓ መኤሶን ገለና ንመንግስቱ ንደግፍ ኢሎም ኣይኮነን እዚ ክድገፍ ዘለዎ መንግስቲ ኣይኮነን ኢሉ ቲፒኤልኤፍ ኦነግ ኣብዚታት ፃውቲ ኢና ነርና እንታይ ዝበሃለ እንታይ ጎርፍ እያሳሳቀ ይወስዳለን ኮይኑ ከምኡ ኮይኑ መጨረሻ ኢህኣፓ ጥራሕ ኣይኮነን ተወቂዑ መኤሶን መራሕቲ እውን እዮም ተቀቲሎም ድሓር ዝኾነ ንፈልጦ ኢና እዚ ሞዴል እዚ ሒዝካ ምኻድ ናበይ ገፂ ዝወስደና ምዚኦም ዘረባ እንተ ናበይ ገፂ ዝወስደና ዘሎ እዚ ዝዝረብ ዘሎ ዘረባታት
ናበይ ገጽ ዝወስድ ዘሎ ትክክል ድዩ ምሕሳብ የድል እዚ ንኢትዮጵያ ንትግራይ ኣይኮነን ንኢትዮጵያ እውን ብምሉእና ዘስጊ ሓደ እዚ እየ ከመልክቶ ዝደሊ ካሊእ ቅድሚ ሎሚ ሓለፈ ጠየቅካኒ ብዛዕባ ፕረዚዳንት ኢሳያስ ዝተዛረቡ ብናይ ኢትዮጵያ ጉዳይ የገድሰና እዩ ስቕ ኢልና ንርእን ኢሉ የገድሰና እዩ ማለት እዚ ትማለስ ሰማዕናዮ ድዩ ናይ ኤርትራ ፕረዚደንት ኮ መሰል ዓርሰ ውሳነ ህዝብታት ኣይኽብር ዴሞክራሲያዊ ሰብኣዊ መሰላት ዜጋታት ኣይኽብር እዚ ድዩ ውፅኢት ናይቲ ወግዒ እታ ንዓና ትግራይ ኣብ ምፍራሕ ጉልበት ኣይተጥፉ ኣይተጥፍእ ሰብ ሓላፊ ኩሉና በካ ባዮሎጂካል ዕድመ ኣለና ሳብ ፍላይ መርሓ ሃገር እያ እታ ሃገር እንታይ እያ ትኸውን ዘላ ናይ ቀረመት ክስታይ እያ ትኸውን ዘላ ኩሉ ንኤርትራ ክወስድ እዩ ዝጓየ ዘሎ ዕራብ እውን ዓረባዊት ሃገር ክብርዋ ይደልዩ ይኹኑ ኩሉ መስዋእቲ ዝተኸፈሎ ሃገር መፃወቲ ናይዞም ከምዚኦም ዝሩ ናይ ካባ ሓይልታት ከይኸውን የግዳስ መልሲ ቕምጥ ፍትሕ ቕምጥ ድሕሪኻ እታ ዝተቓለስካ ኣላ ተቓሊሱላ እንዲ ነፃነት ኣምፅኢ እንዲ ግን ታሪክካ ከይድ እየን ኩሉ ፃዕሪ መስዋእቲ ናይ ህዝቢ ኤርትራ ንበለል ከይተርፍ መገዲ ኣመዓራሪ እየ ዘልኩ ግደፍ ብዛዕባ ምስ ትግራይ ምባእሲ ትረፍካ የለ ፍርሕ ኣይኮነን ኖኖ ኣይኮነን ልቢ ምዕላ እዩ እዚ ምፅኡ ሰያሲ ኣሞይቱ ሰያሲ ሓሚሙ ዝበሉ ነይሮም ከምኡ ተባሂሉ ክኸውን ይኽእል እዩ ኣነ ኤርትራ ክሓልፈላ እየ ዝደል ሰያሲ እውን ኣመዓራር እዩ ተዝኸድ ይምረፅ ካብ ኣብ መንጎ ንምፃዕ ኣብ ጉሉእ እንታይ ዝበሃል ጎልጎል ዝወግሖ ዝብካ ክትከውን ግን ነቲ ቀዳማይ ዝበልኮ ዘጠናኽር ነገር ተዘይኮይኑ ንዕኡ ዘፋኸስ ነገር ኣይኮኑ ዘሎ ኣይሞተን ኣነ እውን ሞይቱ ዝብለ ይሰማዑ ባዕሎም ይዛረብዎ ቶም ኤርትራ ንሕና ይንዛረበሉ ንውሩ እዩ ከምዚ ዝበለ ኢሳያስ ሞይቱ ኢሳያስ ሓሚም ኢልካ ከክንዳኣፍ ህዝቢ ኤርትራ ክንዳኣፍ ኤርትራውያን ኣይንዛረብ ዛረብ ይብ ኣነ ጠይቀ ኖ ካብ ናይ ትግራይ ሓለፍቲ ከምኡ ዘሎ ወረ ኣይወፀን ግን ግብዝ ምዃኑ እናገበዘ ዝኸይድ ዘሎ ምዃኑ ትዕኒኡ ግን ዘጠራጥረ ይኮነ እቲ ኣጀንዳ ናይ ስግግር ናይ ስልጣን ምምሕላፍ እውን ኣጀንዳ ኮይኑ ኣብ ሕብረተሰብ ኤርትራ ተላዓሉ ተወልዑ እዩ ምስ ኣብዪ ምስ ሓመይ ዝቕይሮ ነገር የለን ኣነ ንህዝቢ ኤርትራ ዝምነዮ ኣሎ ከዚ እውን ናብ ፍትሒ ዝነገሰላ ኤርትራ ናብ ሕገ መንግስቲ ብሕጊ ትመሓደር ኤርትራ ናብ ነፃ ናይ ሓሳብ ሽርሽር ዘለዋ ኤርትራ ናይ ኣብ ውሽጢ ዓዲ ዘለውን ወፃኢ ዘለውን ኤርትራውያን መተኣኻኸቢ ዝኾነት ሃገር ክትሰግር እዩ ዝምነየሎ ኤርትራውያን ልበጥር እዩ ቅልጢፍኩም ተኣኻኸቡ ትምኒትና እዚ እዩ ትምኒት ኣነ ከምሰ ንዚ ብዙሕ መከራ ዝረኣየ ህዝቢ እዚኦ ዝምነየሉ ግን ኣብ ኢድ ኤርትራውያን
ተይረፈ ደጎሩ እዝ ዝብ ናብይ አመንጎ ኤርትራን አመንጎ ኢትዮጵያን ዝህሉ ዝምድና አመት ከላት ሰብአውነት አመት ከላት ምክባር አመት ከላት መሰል አንድ ኢንተርናሽናል ኮንቬንሽን ተመስረተ ሆነሉ ንህዝብ ማዕከል ዝግበረ ሆነሉ ከም ጎረቤት በዚና አንሐስብ ዘለና ንግዚያዊ ዓርከይ ዓርከይልካ ተመሰረታዊ ናይ ኤርትራ ህዝቢ ጥቕምታትን ስብእናታትን ትናይ ኢትዮጵያ ቫልዩ ሲስተም ተመንጎና ጸንሐ ዝምድናታት ዘባላሹ ነገር ክገብር ይውሉ ንምንታይ ከምዚ ዝብል ዘለኹ ኤርትራውያን ኣብ መጻብ እዮም ዘለዉ ዶብ ሰጊሮም ፈንጂ እናረገፁ ኣብ ትግራይ ይመፁ ኣለዉ ስደተኛታት ኮይኖም ፕራውድ ኩርዓት ሰባት ኮይኑ ኣብዚኣ ሰፊሮም ህወት የቕፅሉሉ እዚኣ እውን ዓለም ኮይናስ ነዛ ዓለም እዚኣ ክሕድጎም ምስ ኢሳያስ እዩ ዝመኸር ዘሎ ንናይ ትግራይ መምሕዳር ሰጊርካ መሪሩና ይበለ ህዝቢ ትግራይ ጸጊሙና ከበይዱና ኣይበለን መንግስቲ ትግራይ ነዛ ህይወት እዚኣ ንምፍላስ ሰብኣውነት ድዩ እዚ ናይ ህዝቢ ኤርትራን ናይ ህዝቢ ኢትዮጵያን ናይ ፅባሕ ንግሆ ፍቕርን ሕውነትን ዘጠናኽር ድዩ ዳዩ ዝኽሉ ድራማ ዳኣ ዝነበረ ስለዚ ናይ ኢትዮጵያ ፖለቲከኛታት ናይ ኢትዮጵያ ልሂቃን ሃገር ናብ ሽግር ከም ዘላ ካብ ኢድና ቀስ ብቀስ ክትወፅ እያ ክትብትን ትኽእል እያ ኣነ ነዛ ዓደይ ሕማቕ ኣይምነየላን የግዳስ ክትጥዒ ክኸፍሎ ዝኽእል መስዋእት ንድሕረሉዩ ክኸፍል እዩ ድሉ እያነ ግን ሓሳብ እየ ክህብ ዝኽእል ከዚ ግን ሓሳብ ሓይሊ እዩ ዋዛ ዋዛ ኣይኮነን ተዘለናዮ ሽግር ዝተሓላለኸ እናተሓላለኸ እዩ ዝኸይዱ ዘሎ ሽሙ ኣይተስየ ንዝነበርና ቀኒሕት ብጣዕሚ እያ ንመስግን ያኒና ክብረት ያበለይ ንኩሉ